سلام طعني حبلي كوراتن فتواتن تخطاتلتي مدف سابوين تايمس لمون كم تلموده نسعد زحرنا جم حصرتن وعناون زبلنا مزينات حزنا لكم مسينا لنا نسنا مكتالكم نعدم فلما عندنا تاتهم نباكم كنابل ኤርትራ ብዝወሰደቶ ስጉምቲ ክል አየራት ሒሳን ኣብ ኢትዮጵያ ክትሰገር ነዝፈተነት ነፋሪት ክትመለስ ምግባራ ተገሊጹ ኣዘራራብ ዜና ኮይኑሎ ብሰፊሑ ክንምልከቶ ኢና ኣብ ዶብ ትግራይ ከቢድ ዝተብኻለ ወጥሪ ነጊሱ ከም ዝርከብ ተገሊጹ ዘሎ ሓደሽተ ምዕባለታት ዝምልከት ሰፍሕ ዝበለ ሓበሬታ ናባኹም ከነብል ኢና ላዕለዋይ ኣዛዚ ሰራዊት ምክልኻል ኢትዮጵያ እዚ ወለዶ እዚ በር ባሕሪ ከምጽ ይግባእ ክብል መልእኽቲ ሕሊፉሎ ኣብዚ ጉዳይ እውን ተወሳኺ ሓበሬታ ክሰምዑኹም ምስ በጀት ተታሒዙ ካብ ትግራይ ዝተወሃበ ሓድሽ መግለጽን ትግራይ ቴሌቪዥን ሓድሽ መርሕ ምርካቡ ዘመላኽት ሓበሬታ እውን ኣብ ምድላውና ክትረኽቡ ኢኹም ላይክ ኮሜንት ሼር ሰብስክራይብ ምግባር ከይዝንግዑ በብዘለኹም ወሰናይ ጻንሒትም نتقرأي تلفزيون حدش أكايد سرح كم زت مدبلو تجلسوا نتتكلم نزحلفو شوعات عمتات زمر حسنا برجازيت أنيات شالة بك على بدليتو سرح كم زلا استجلس أنت خون نتجازيت أنيات شالة بك على تكيو دما حدش أكايد سرح تتكلم خويل زمت أدما أباد قبر سلاسة مخوان تجلسوا أباد قبر سلاسة كابت مالكاتي سلاسة كلتشن عصر شو من تنعمت مرت بعقودات رجاز جميرم شو ما تدبدا بكم استقبل تجلسوا كابت كلتشن عصر تحدن تمرت جميرو عبت كال اي تي في فانان بمختلا كايد سرح الزقلقله نبر غازيطኛ ተሻለ በቀለም ናይ ዝኾነ ይኹን ውድብ አባል ከም ዝነበረ ወን ተጠቂሱሎ ሓድሽ አካይድ ስራሕ እትትካል ኮይኑ ዝተመዘዘ አባዲ ገብረስላሴ ቅድም ክብል በሞያ ጋዜጠኝነትን አብ መስነዳ ጋዜጣ ወይን ንንውሕ ዝበለ ዓመታት ዝጸንሐዩ አካይድ ስራሕ ደውት ብምዃኑ ወን ንሓፂር እዋን አገልግሎ መንባሩ ድሕረ በይቱ ያመላኽትም آتاوي كابزل وانت كالات دم السرحتنيات منقصن مخفالي سرح كمزلو بيرو فاينانس متخاب هفته تقرأ فليتو آتاو كابزل وانت كالات جنزب بمكاب دم السرحتنيات منقص تزخفل اللوكيد نمفتر نسرح لنا كتبل حلفيت بيرو فاينانس متخاب هفته تقرأ زخونا دكتور محرت بينا جليسن أب أواناو قد عمل كتن غازيطنيات مبره الزهابة دكتور محرت أب تقرأي العلي 230 شعاتن شح سرحتنيات منقص كمزلو دحر متقاسم نزوم سرحتنيات بورح مهيان مخابة كل التنات وشومنت بليون بر كم زاد اللي تقيسن له تقرأي عمتاو بجتك 24 بليون بر بجت بجتو ولا كوانتنا بره كابة ورحتك كم تجميرو بأقبابو كم زيت الأخوون وسيخن أردين له كابة ورح مسكرن بورحو كل التنات حدا بليون بر اندات تلاقى كم تصنح زقلصها اتن حلافيتم كاب ورح تقمتي اسكع ورح طري كل اخ زقبو حموشتا نطب حموشتا بليون بر بجت كم زيت الاخر دين لوم بس مسرت اب ورح تقمتي 670 مليون بر ورحي حدار دما شومنت 250 مليون بر او ورحت حساس 1 بليون بر كم زيت الاخ قاليصن لوم اب ورحي طري 1 بليون بر ماصم ودياو مليسوم وسيدوم وكتبلون وسيخن تقيسن لوم كاب ورح تقمت جميرو نزنبر قدلت بجت نمملا كم كلل كاب وشت او اتاوتات نتخفتت نمملا صعرتات كم زتجبرين دكتور محرت زقلص تزنبر غنزب نمحيا كفيلنا سلز ودانا اب ورح لكاتيت محيا نمخفال اي خالنا كبلا تقيسن لو نصقم زن مفتح بتدغاغامين في فيدرال منغسته حتو ولا كونت قربنا وخل ملاش كنركب اي خالنا كبلا وسيخني حبرا كم كلل كلتا 270 بعل بجت كلا زلوان تخونا كابزياتن آتاو زلوان 10 تخلتا كتماتاتن 10 تخلتا سيكتراتن ينكتبلون عن تصيرن اللوام سلازخونا نايور حلقاتيت محايا اب حد آتاوي زلوان تكالات زلو اكاونت سيحبنا نسرحتنياتات زخفل لكيدن مفتر كنسرحنا كبلا عن تصيرن اللوام زلاق مفتح زخون دما آتاها خبا قبري من محياشن وشتاو آتاونا معباي كبلاون عن تصيرن اللوام لعلوي عزازي سراويت مكلخال إيتوبيا زخونة جنرال يمر مكنن از ولدوزي بر بحر كمصي كبل قاليصلو
ኢትዮጵያ በር ባሕር እትረኽበሉ እዋን ሕዚ ክብል ዝገልጽ ጀነራል ይመር መኮነን ስለዚ እዚ ወለዶ እዚ በር ባሕር ንኸምልስ ክዳሉ ይግባእ ክብል መልእኽቲ ሕሊፉሎ ኢትዮጵያ በር ባሕሪ ኣብ ዝነበራ እዋን ጸለእቲ ኣንጻራ ንዝገብርዎ ምንቅስቓስ ኣብ ምምካት ሰላምን ድሕነትን ውሕስ ኣብ ምግባር ዝለዓለ እጃም ነይርዎ ክብል ዝጠቐሰ እንትኸውን ቁጠባዊ ምንቅስቓስ እቲ ሃገር ኣብ ምድጋፍ ድማ ዘይትክዕ ዓቕሚ ነይርዎ ክብል እውን ይጠቅስ ስለዚ ኢትዮጵያ ብዘይ በር ባሕሪ ክትነብር ከም ዘይትኽእል ዝረአዩ ዘሎ ሓደሽቲ ምዕባለታት ንጹር ክብል ዝገልጽ ጀነራል ይመር መኮነን ሰላምን ድሕነትናን ውሕስ ንምግባር ልምዓትና ንምስላጥ ቁጠባና ንምዕባይ በር ባሕሪ ግድን ስለ ዝኾነ እዚ ወለዶ እዚ በር ባሕሪ ከመጽእ ግድን እዩ ክብል ኣዘራራቢ ዝተብሃለ ርእይቶ ሂቡሎም አዲስ ስታንዳርድ ኣብ ዶብ ትግራይ ኣብ መንጎ ሰራዊት ምክልኻል ትግራይን ሰራዊት ኢትዮጵያን ከቢድ ወጥሪ ነጊሶ ከም ዝርከብ ጠቒሱ አዲስ ስታንዳርድ ኣብዚ ጉዳይ ተንተሪሱ ኣብ ዘርግሖ ስፍሕ ዝበለ ሓበሬታ ዓለምና ሙሉእ ትኩረታ ኣብ ጉዳይ ማእኸላይ ምብራቅ ገይራ ኣብ እትርከበሉ እዋን ኣብ ዶባት ትግራይ ሓደገኛ ወጥሪ ነጊሱ ከም ዝርከብ ጠቒሱ ኣላ በዚ ምክንያት ትግራይ ኣብ ከቢድ ቅልውላው ኣትያ ከም ዘላ ዝገልጽ አዲስ ስታንዳርድ በዚ ምክንያት ዳግም ኩናት ክውላዕ ብዝብል ብርክት ዝበሉ መናእሰይ ትግራይ فرق ليتي نبدي سابا نمخاد بمبال آتو ساب زركبو كباب بمخاد تسليفهم كم زحادرو اتسابسابي يتاقسم ازي كابز نبرو واقع بعزفتات وسيخو زركب نبدي سابا زقبر قعزم داقم كوينات انتتولعون من بارات اقامي بزبل بركز ولو من عسي زخفل كفيلم كاب تقرا يوصلو كبليو عديس ستاندارد زتسابساب بفلاي دما كاب نبدي سابا كم روح زفتنو من عسي رخبو يزبولو حابريتا كم زملاختم اب تقرا يزلو كوناتات عزيز الشاقلن سقاز زفترن يكولو زتقصلون تخونم كمتين كل 2013 عام تمرت باقوطاطرا غز تولع كوينات داغم كل عزخللو بايتا يفطر بمحلو ما نسين هيوتو بمسغا كاب تግራይ ይወጽ ከም ዘሎ አረጋጊጸ ከበል አዲስ ስታንዳርድ ይጠቅስም አዲስ ስታንዳርድ ካብዚ በተወሳኸውን ኣብ ትግራይ በሳንኪ ደበና ኩይናት አንጸላሊ ዘሎ ከቢድ ሓደጋ ብርክት ዝበሉ ጸገማት ይፈጠሩ ከም ዘለው ዝጠቀሰ እንትኸውን መንግስቲ ፌደራል ናብ ትግራይ ክላኽ ዝግብኦ ዝነበረ በጀት በመኸልካሉ ኣብ ትግራይ ከቢድ ዝተብሃለ ማሕበረ ቁጠባዊ ቅልውላው ከም ዘጋጠመ ይጠቅስም ብፍላይ ሰራሕተኛታት መንግስቲ ካብ ወርሕና ወርሕ ዘየሳግር ማሃዮም በመቆራጹ ኣብ ከቢድ ማሕበረ ቁጠባዊ ቅልውላው ከም ዝወደቁ ዘዘኻኸረ እትጸብጸብ በዚ ምክንያት ትግራይ ናብ ዝኸፈ ቅልውላው ተመርሕ ከም ዘላ ይጠቅስም ካብዚ ንላዕሊ ግን መደበኛ ምንቅስቃሳት ብሰንኪ ሕጽረት ነዳዲ ይቋረጹ ብምህላው ኣብ ትግራይ ዝኸፈ ኩነታት ይምዕብል ከም ዘሎ ጠቂሱሎ ኣብ ዶብ ትግራይ ኣብ መንጎ ሰራዊት ምክልኻል ኢትዮጵያን ሰራዊት ምክልኻል ትግራይ ዘሎ ምውጣጥ ድማ ናብ ዝኸፈ ደረጃ ከም ዝበጽሐ ጸብጸብ አዲስ ስታንዳርድ ይመላኽት ኤርትራ ክልል ኣየራ ጥሒሳ ናብ ኢትዮጵያ ክትሰገር ዝነበረት ዋንነታ ናይ ህንድ ምዃና ዝተነገረላ ነፋሪት ክትምለስ ምግባራ ተገሊጹ ተማልሶኒ ካብ ህንዲ ንውደልሂ ተበጊሳ በአንፈት ኤርትራ ናብ ኢትዮጵያ ክትኣቱ መደብ ሒዛ ዝነበረት ነፋሪት ኣብ ዶብ ኢትዮ ኤርትራ ምስ በጽሐት ብትእዛዝ ኤርትራ ዳግም ናብ ዝነበረቶ ክትምለስ ከም ዝተገበረት ዝተገለጸት ኣመንጎ ኢትዮጵያን ኤርትራን ከቢድ ወጥራ አንጸላልዮ ኣብ ዝርከበሉ እዋን ምስ ኢትዮጵያ ኣዝዩ ጽቡቕ ርክብ ከም ዘለዋ ዝነገረላ ህንዲ ናብ ኢትዮጵያ ትገብሮ ዝነበረ በረራ ክተጓጎል መንግስቲ ኤርትራ ምግባሩ ስዒቡ እቲ ወጥሪ ኣበየናይ ደረጃ ከም ዝበጽሕ ዘመላኽት ይክሉ ብዙሓት ጠቂሶም ኣለዉ ዋንነታ ናይ ኢንዲጎ ዝኾነት ቦይንግ ዝዓይነታ ነፋሪት ካብ ንውደልሂ ተበጊሳ ናብ ኣዲስ ኣበባ ተበርሕ ከም ዝነበረት ዋላ እኳ እንተተጠቐሰ መንግስቲ ኤርትራ ብዝገበሮ ክልከላ ዩተርን ብምግባር ናብ ኒውደልሂ ዳግም ክትምለስ ከም ዝተገደደት እንዳተገለጸ ዝርከብ እታ ነፋሪት እንታይ ዓይነት ምንቅስቃስ ትገብር ስለ መንባራ መንግስቲ ኤርትራ ከምዚ ዓይነት ስጉምቲ ንኽወስድ ዝተገደደሉ ምክንያት እንታይ ምዃኑ ግን እስካዕ ሕዚ ንጹር ሓበሬታ የለን መንግስቲ ኤርትራ ቅድሚ ሕዚ ናብ ኢትዮጵያ ኸዳ ዝነበራ ናይ ኣዘርባይጃን ምዃኑ ዝተነገረለን መራኽብ ኣብ ትሕቲ ቁፅጽር እቲ መንባሩ ዝከር እንትኸውን እታ ናይ ሕዚ ነፋሪት ንኽትምለስ ዝገበረሉ ምክንያት እውን ምስ ምንቅስቃስ ኣጽዋራት ዝተተሓዘ ክኸውን ከም ዝኽእል እንዳተገመተ ይርከብ